ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዝኸበርኩም ተኸታተልቲ፣ ሎሚ ጋዜጠኛ ሓረጉ ቀለታ ምሳይ ኣላ። ሎሚ ንገብሮ ዕላል ነቲ ኣብ ሶርያ ዘሎ ወይ ዝተፈጸመ ብመጠኑ ክንትንክፎ ኢና፣ ምስ ኤርትራ ብምንጽጻር። ዝዓበየ ኣርእስትና ግን እቲ ስርዓት ኣብ መንጎቶም ደገፍቲ ከይተረፈ ዝፈጥሮ ምምቕቓል፣ ዝፈጥሮ ባእሲ፣ ኣብኡ ድማ ከመይ ገይሩ ይነብር፣ ንዕኡ ከመይ ገይሩ ይከታተሎ፣ ንዕኦም ከመይ ገይሩ የነቕቶም፣ ገለ ዝብል ቅድሚ ገለ ኣዋርሕ ትዕዝብቲ ኣካፊላትኒ ነይራ ጋዜጠኛ ሓረጉ፣ ብውልቂ ማለት እዩ። ስለዚ መደብ ክንሰርሓላ እሞ ጽቡቕ እዩ ገለ ኢለ ተወኪሰያ፣ ክንሪኦ ኢና ምስ ግዜ ኢላትኒ። ሕጂ ኣይረሳዕክዋን ኣነ፣ ዋላ እኳ እቲ ርእስቲ ብኻልእ ኣርእስቲ ዝተዓበጠ ዝተሸፈነ እንተመሰለ፣ ግን ኣብ ውሽጢ ኤርትራ ዝተፈላለየ ስራሕ ከም ዝስራሕ፣ እቶም ደገፍቲ ንባዕሎም ከኣ ዘይምትእምማን፣ ዋላ እውን ኣብ ውሽጢ ማለት እዩ፣ ዘይምትእምማን ምትፍናን ከም ዘሎ ናታ ትዕዝብቲ ኣለዋ። ኣብ ደገ ከኣ ብዝያዳ ትሪኦ ከም ዝነበረት ነጊራትኒ። ስለዚ ከመይ ክተንብቦ ጸኒሓ፣ ከመይ ትዕዘቦ ጸኒሓ ከኣ ቁሩብ ስፍሕ ብዝበለ ክትነግረኒ ሎሚ ግዜ ጥዒሙ ተራኺብና ኣለና። ከመይ ቀኒኺ? እንቋዕ ደሓን ተራኸብና መሳርሕተይ። ቴንክ ዩ ሽሻይ፣ ንዓኻ ሬድዮ ኤረና፣ ንኩልኩም ሰማዕትና ቴንክ ዩ፣ የቐንየለይ። ግርም፣ ናብቲ ናይ ሶርያ ቅድሚ ምእታውና እቲ ቀዲሙ ዝወሰድክዮ ትዕዝብትን ዝሓደረኪ መረዳእታን ከመይ ነይሩ? እቲ መበገሲ እንታይ እዩ? እቲ ስርዓት ኣብ መንጎቶም ደገፍቲ እንታይ ዓይነት ሜላ እዩ ዝጥቀም? ከመይ ገይሩ ዝፈላልዮም? ከመይ ገይሩ ዝነብር? ቴንክ ዩ፣ ደጊመ የቐንየለይ። ክብረት ሃብካ ሽሻይ። እዚኣ ነገር ኣይረሳዕካያን፣ ቅድሚ ክንደይ ኢና ኣዛሪብና ኣላ። ኦልሞስት ዓመታ ከማን ቀሪባ ትኸውን እያ። እወ፣ እንታይ መሲልካ፣ ብሓፈሽኡ እቲ ኣብ ደገ ዘሎ ደንበ ተቃውሞ ነቲ ናይ ደገፍቲ ናይቲ ስርዓት ኣብ ሓደ ጀሚለ እትዩ እዩ ድሪኦም። ከምኡ ከም ደይኮነ ንምግላጽ ብዙሕ ግዜ ጽዕር እየ፣ ግን ከምኡ ከም ደይኮነ ኣብ ውሽጢ ኤርትራ ኮይንካ ኣይረኣየካን እዩ። ኣነ ንባዕለይ መዓስ እዩ ተራእየኒ እንተልካኒ፣ 2000 ፌስቲቫላት ናይ ኤውሮጳ ሪፖርት ክገብር ንደገ ምስ ወጻኹ እየ ኣብኡ ርእየዮ እቲ ፍልልይ። ኣብቲ ኤምባሲታት፣ ኣብቶም ደገፍቶም ኣብኡ እየ ርእየ። ኣብኡ ርእየ፣ ንኣብነት ኣብ ሓደ ኤምባሲ ዝምድብዎ ሰብ፣ እቲ ኤምባሲ እቲ ካብ ህግደፍ ዝምደብን እቲ ካብ ወጻኢ ጉዳይ ዝምደብን ኣንጻር ከም ዝኾኑ ገይሮም እዮም ዝምድብዎ። እቲ ሓደ ዝገብሮስ እቲ ሓደ ከፍርሶ ኢኻ ትርኢ። ሕጂ ኣነ ብጣዕሚ እየ ሰንቢደ። ከምኡ ዓይነት ቻነላት ከም ዘሎ ካብ ኤርትራ ኣብዚ ወጻኢ ኤምባሲታት፣ ካብ ወጻኢ ጉዳያት ኤርትራ፣ ካብ ህግደፍ፣ ቤት ጽሕፈት ህግደፍ ከ ኣብዚ ወጻኢ ዘሎ መሓውር በበይኑ ምዃኑ፣ ሕጂ ኢንፋክት ሳልሳይ እውን ህሉ እዩ ካብ ቤት ጽሕፈት ፕረሲደንት፣ ራብዓይ እውን ህሉ እዩ ካብቲ ናይ ጸጥታ ሓይሊ ወይ እንዳ በዓል ወዲ ካሳ ገለ ዝበሃል መዓት ጉጅለታት እዮም ዘለዉ። ኣብ ላዕሊ ሓደ እዩ። ኢሳያስ ዘይፈልጦ ውደባ የለን። ኣብቲ ታሕቲ ግን በበይኖም እዮም። ነንሕድሕዶም ከም ዝታፋነኑ ተገይሩ እዩ ተወዲቡ። ስለዚ ኣነ እዚ ክሳብ 2000 ኣብ ኤርትራ ዝነበርኩሉ ሓደ ህዝባዊ ግንባር፣ ሓደ ውድብ፣ ሓደ ሰልፊ፣ ሓደ መላኺ ውድብ ከም ዘሎ ምስ ግዜ እናተረዳኣኒ መፅዩ። ከምዚ ዓይነት ነቲ ህዝቢ ገማሚዑ ነንሕድሕዱ ከም ዘናቑቶ ግን ድሕሪ ሕጂ ህዝቢ ጥራይ ኣይኮና ንብል ዘለና፣ ዋላ ኣብቲ ኤምባሲ ዝሰርሑ ኢና ንብል ዘለና። ዋላ ኣብቲ ኤምባሲ ዝሰርሑስ ዝሳነዩ ሰባት ኣይምድቡን እዮም። ኩሉ ግዜ ኣንጻር እዮም ዝምድቡ። ወይ ከም ገለ ኢሎም ተተሰሚዖምካ ንሓዲኦም ከም ገለ ገይሮም እዮም ዝቕይርዎም ማለት እዩ። እቲ ዓላማ ሓንቲ እያ። እዚ ኤርትራ ዘሎ ስርዓት ሓቢርካ ክትቃወሞ ኣይደልን ኢሉ እንድዩ ዝማጎት ዘገደሎ ደንበ ተቃውሞ። ሓቢርካ ክትድግፎ ከማን ኣይደልን እዩ። ሓቢሮም ከይድግፍዎ እዩ ዝፅዕርን ዝማወትን። ከብቲ ኣብ ሓቢሮም ተደግፍዎ እንታይ ፀገም ኣለዎ? ኦኬ፣ ሓቢሮም ተደግፍዎ መተካእትኡ ክኾኑ እዮም። ሓቢሮም ተደጊፎሞ ሓደ ዕላማ ክህሉ እዩ። ሓቢሮም ተደጊፎሞ ኤርትራ ድሕሪ ኢሳያስ ክትድሕን እያ። ስለዚ እዚኣ እታ ዘይትድለ ነገር እያ። ዝኾነ ውልቀ መላኺ ድሕሪ እቲ እሱ እቲ ናቱ ዝገበሮ እቲ ንሱ ዝተኸሎ እሱ ምስ ከደ ኢኻ ትረኽቦ። ሕጂ ኩሉ ግዜ ግን ብኣንጻሩ ኢና ነንብቦ። ማለት ውልቀ መለኽቲ ዒራቕ ምስ ከደ ድሕሪ ሳዳም፣ ሳዳም መሓሾም፣ ስያድ ባረ ምስ ከደ ሶማል መሓሾም፣ ወይ ካልኦት ናይ ሊብያ ናይ ቀዛፊ ምስ ከደ ከምዚ ኮይነን ኢልና ኢና ንዛረብ። እቲ እሶም ዝተኸልዎ እዩ ግን በቂሉ ዳሕራይ። እሶም ከለዉ ዝተተኽለ ፈንጂታት እዩ ዝትኮስ። ስለዚ እምበር እሶም ብምኻዶም ኣይኮነን እቲ ሽግር ተፈጢሩ። እቲ ሽግር ኩሉ ግዜ ዘሎ እዩ፣ ኣብ ዝኾነ ሕብረተሰብ ዘሎ እዩ። ኢሳያስ ኣይፈጠሮን ኣብ ኤርትራ ዘሎ ሽግር። ከመይ ኣመሓዲርዎ ጥራይ ኢና ንሓቶ ዘለና ንኢሳያስ። እቲ ኣብ ኤርትራ ዘሎ ሽግርሲ ከመይ ኣመሓዲርዎ፣ ከመይ ፈቲሕዎ? ስለዚ እዞም ናይ ደገ በበይኖም ከም ዝተፋነኑ፣ ኣነ እታ መጀመርያ ዝረኣኽዋ 2000 ኣብ ኤውሮጳ ምስ ወጻኹ እዩ። ድሕሪ ብዕቱብ ክከታተሎ ጀሚረ። ኦኬ፣ ስለዚ ሓቢርካ ትቃወሞ ጥራይ ዘይኮነስ ሓቢርካ ክትድግፎ ከማን ኣይደልን እዩ። ምክንያቱ ኣብ ሜዳ እውን ዘ ሴም ሲስተም ከም ዝነበረ ዳሕራይ ይሰምዖ ኣለኹ። እዚ ዳሕራይ ናይ በዓል ወዲ ኤፍሬም፣ ጴጥሮስ ሰሎሞን ገለ ዘለዎም ሓደ ጉጅለ፣ በዓል መስፍን ሓጎስ ገለ ዘለዎም ከ ካልእ ጉጅለ ነይሮም። ኣብ ሜዳ እውን ከምኡ ና ጉጅለታት ኣብ ክልተ መቒሉ ድዮም ኣብ ሰለስተ መቒሉ እናታፋነኖም ኩሉ ግዜ ንስ ኩሎም ከዓ ናቱ ናይ ፕሬዚደንት ኢሳያስ ሓገዝ እናደለዩ ንዕኡ ከም ሽማግለ ብክልቲኦም ወገን ቅቡል ነይሩ እዩ። ስለዚ እዚኣስ ካብ ቀደም ኣብ ስልጣን ካብ ዝመፅእ ኢሳያስ ዝሰርሓላ ሜላ እያ ማለት እዩ። ሕጂ ከዓ እሳ እያ ትቕፅል ዘላ። ፅቡቕ። ሕጂ ኣብዚ ናይ ቀረባ ዓመታት ኣብዚ ብፍላይ ኣብ ደገ እቲ ደጋፊ ተቃዋሚ ማለት ብዙሕ ስደተኛ ብዙሕ ኤርትራዊ ተሰዲዱ ምስ መፀ ብፍላይ ኣብዚ 3 4 ዓመት ብዛዕባ ዘሎ ኩነታት ክንመፆ ኢና። ግን ሓንቲ ከም ልሙድ ወይ ከም ተርእዮ ሃገራት ቆንስል ኣለወን፣ ኤምባሲ ከ ኣለወን። ኣብቲ ቆንስል ዝተፈላለየ ስለያዊ ዝተፈላለየ እቲ ነቲ ሃገር ናይ ፀጥታ ጉዳይ ዝምልከት ዋላ ነቲ ኤምባሲ እውን ነቲ ኣምባሳደር እውን ከይተረፈ ዝስልሉሉ ዝከታተልሉ መካኒዝም ሜላ ኣለዎም። ኣብዚ ሳሕቲ ብዝተፈላለዩ መፃሕፍቲ ብዝተፈላለየ ፊልምታት ይረአ እዩ። እቲ ቆንስል ኮይኑ ዝኸይድ ወይ ከዓ እቲ ኤምባስን ኣብ ትሕቲኡ ዘሎ መሳርሕቱን ዘይምስምማዕ ወይ ከዓ ምስልላይ ኣሎ ይረአ እዩ። እዚ ተርእዮ እዚ ካብቲ ኣብ ኤርትራ ወይ ካብቲ መንግስቲ ኤርትራ ኣብ ደገ ዝገብሮ ዘፍልዮ ነገር ኣለዎ ዶ? ዶስ ከምቶም ካልኦት ሃገራት እውን ኣብ ካልኦት ሃገራት ዝተፈላለዩ ኣካላት ሰዲዶም ንዜጋታት ዝስልዩሎ ገለ መካኒዝም ገለ መንገዲ፣ ነቶም ወፃኢ ሃገራት ዝስልዩሉ ካልእ መካኒዝም፣ ነቲ ኣምባሳደር ከይተረፈ እውን ዝስልዩሉ ነገራት ይግበር እዩ ወይ ተርእዮታት ኣሎ እሞ እዚ ምስቲ ብመንገዲ ኤርትራ ዝግበር ተመሳስልዮ ዶ ወይ ይመሳሰለልክ ዶ ዋላስ ፍሉይነት ኣለዎ ኢልኪ ክተረድእኒ ትኽእሊ ኢኺ? ኣነ ዝኾነ ሃገር ይግበሮ ንናይ መን ረብሓ እዩ ዘገድሰኒ። ኣምባሳደራት ኣብ ገለገለ ቦታታት ናይ ኤርትራ ኣምባሳደር ዋላ ሓንቲ ነገር ዘይፈልጥ ቆንስላዊ ጉዳይ ዝበሃል ገባርን ሓዳግን ይኸውን። ከም ዝኾነ ኣብ ኤርትራ ዘሎ ስልጣን ማለት እዩ። ስለዚ ናይ ካልኦት ሃገራት ኣሰራርሓ ኤምባሲ ብዝርዝር እዚ ኣሎ ከም ኣብነት ኢለ ክጠቕሶ ዝኽእል የለን። ግን ኣምባሳደር መብዛሕትኡ ግዜ ነቲ ሃገር እዩ ዝውክል። እቲ ሃገር ምስ ካልኦት ሃገራት ዘለዋ ርክብ እዩ። ቆንስላዊ ጉዳያት ከዓ ምስቲ ናቱ ኮሚኒቲ እዩ። ኣብዚ ናይ ኤርትራ ከምኡ ዓይነት መልክዕ ኣለዋ ይብልኒ ኣነ። እቲ ዝያዳ መን ተኣመነ መን ቀረበ እዩ ገባርን ሓዳግን ዝኸውን። ብቕዓት ገለ እዚ ግደፎ። እቲ መን እዩ ዘሎ ኣምባሳደራት ወይ ቆንስላት ኮይኖም እቶም ንኤርትራ ወኪሎም ሕጂ ዝዛረቡ ዘለዉ ተሪኢኻ ከምዚ ናይ በዓል ኣብ ለንደን ገለ ዝሰምዕ ነይረ ገለ ዝገርመካ ነው ማለት ሲ ሰብ ተሳኢኑ ድዩ እዚኦም ወኪሎሞ ክሳብ ትብል ኣብ ገለ ብጣዕሚ ዝሕዝነካ ነገር ኢኻ ትርኢ። ሕጂ እቲ እንታይ ኢና ንዛረብ ዘለና? ንናይ መን ረብሓ? ንኤርትራዊ ረብሓ ዶ ንናይ ውልቀ ሰባት ወይ ኢንተረስት ግሩፕ ረብሓ? ነቲ ኣብ ስልጣን ዘሎ እሱ ንስልጣን ንክቕፅል ድዩ ኤርትራ ካብ ዝኩሉ ናይ ደገን ናይ ውሽጥን ተፃብኦ ንክድሕን? ሃገራዊ ድሕነት ድዩ ወይ እቲ ናይ ፍሉይ ሰብ ረብሓ ኣብ ስልጣን ዘለዎ ድሕነት? ንመን ይግበር ኣሎ እዩ ዘገድሰኒ፣ ንመን ይገብሮ ኣየገድሰንን እዩ። ስለዚ እቲ ዕላማ ካልኦት ሃገራት ንናይ ሃገራዊ ድሕነተን ኢለን ዝገብሮ እንተኮይነን ቁኑዕ እዩ፣ ክተባባዕ ዘሎ እዩ። ብዘይከምኡ ክነብራ ኣይክእላን እዩ። እቲ ዓድና ንሪኦ ግን ንሃገራዊ ድሕነት ኣይኮነን። ቀዳምነት ዝሰርዖ እቲ ዓድና ዘሎ ስልጣን ስልጣኑ ከመይ ገይሩ ትቕፅል እዩ። ከም ዝኾነ ዲክታተር እሱ እዩ እቲ ቀዳምነቱ። እቲ ቀዳምነታት ዝፈላለ። ኦኬ፣ ሕራይ እምበር ኣብዚ 3 4 ዓመት ሃገራዊ ድሕነት እዩ ድብል እምነት የብለይን። ስለ ዘይብለይ ኢኻ ድነቕፎ ዘለኹ። ሕራይ ኣብዚ ብፍላይ ኣብ 3 4 ዓመት ብፍላይ ድማ ካብ ናብኡ ኣብ እስራኤል ምስ ዘጓነፈ ሽግርን ኣብ ምሉእ ዓለም እውን ዝተላብዐ ወይ ፅልዋታቱ ዝገደፈ ሽግር ነይሩ። ኣብኡ ከዓ እቶም ደገፍቲ እውን ንባዕሎም ዝተፈላለየ ርእይቶታት ዝተፈላለየ ፀርፊ ይፀራረፉ ነይሮም ወይ ከዓ ኣሕሊፎም ይወሃሃቡ ነይሮም። እዚ ከዓ ዝያዳ ነቲ ርእይቶኺ ዘራጎደ ኮይኑ ይስምዓኒ። ብዛዕባ እዚ ክትዕዘብዮ ዝፀናሕኪ ኣስፍሕ ኣቢልኪ ኣካፍልኒ። እቶም ደገፍቲ ነንባዕሎም ዘርእይዎ ዘንፀባርቆ ባህርያት ሓደ፣ ስርዓት ዝጥቀመሉ ሜላታት ክልተ። እቶም ደለይቲ ፍትሒ ከዓ ነዚ የንብብዎ ዶ ኣየንብብዎን? እንተዘንብብዎ እንታይ ምረብሑ፣ እንታይ ክገብሩ ምኽኣሉ? ስለ ዘየንበብዎ ኸ እንታይ ከሲሮም? ኦኬ፣ እቲ ስርዓት ኣጀንዳ እዩ ዝህቦም። ኣጀንዳ ሂቡ እዩ፣ በበይኑ ኣንፃር ዝኾነ ኣጀንዳ እዩ ዝህቦም። ኣብ እስራኤል ብፍላይ ክሕፀር ኣይደልን፣ ሓፈሻዊ ገይረ ክምለሳ ነዚኣ። ኣጀንዳ እዩ ዝህቦም፣ በበይኑ ኣጀንዳ። ስለዚ እቲ ሓደ ከም ዝቃወሞ ገብሮ፣ እቲ ሓደ ከዓ ከም ዝድግፎ ገብሮ። ነንእሽተይ ሓበሬታ እዩ። ምክንያቱ ኣብ ደገ ዘለዉ ናታቶም ደገፍቲ፣ ብፍላይ ሕጂ እዞም ኣብ ሚድያ ዝነጥፉ ዘለዉ፣ ካብ ናታቶም ቁፅፅር ሓንቲ ኢንቺ ይከዱን እዮም። ስለዚ ሰበር ዜና ኣለና ገለ ኢሎም ዝኾነ ነገር ዘህቦም ኣጀንዳ የቃልሑ። ንገሊኦም ከዓ ኣንፃራ ከም ዝሰርሑ መደብ ገብሩ። ነንሕድሕዶም ከም ዘናቕትዎም እዮም ዝገብርዎም። ምክንያቱ ሓደ መጀመርያ ምድንጋር እዩ እቲ ኣጀንዳ ዝህብዎ። ኮነ ኢልካ እንታይ ዝሓስብ ዘሎ እቲ መንግስቲ ምእንቲ ከይትፈልጥ፣ ሓደ ዓይነት እንድሕር ተዛሪቦም እንታይ እዮም ዝሓስቡ ዘለዉ? ክንዲ ሓፈሻዊ ንገብራ፣ ንኣብነት ኣብ ናይ ትግራይ ጉዳይ ገሊኦም ኖ ተጋሩ ኣሕዋትና እዮም፣ ገለ ዋላ ተሃዲሞም ክንቅበሎም ኢና፣ ዋላ ምሳና ከነብሎም ኢና፣ እታ መሬት ዋላ ሒዞም ይምፁ ይምፁ ገለ ይብሉ። ገሊኦም ከዓ በዚ ኖ ኤርትራ ንኤርትራውያን። ሕጂ በዚ ድምፂ እዚ ዝተሓዙ ሰባት ኣለዉ። በዚ ሓደ ድምፂ ከዓ ኖ ናይ ኤርትራ ጉዳይ ናይ ትግራይ ጉዳይ ኣይምልከተናን እዩ፣ ድላይ ምኾኑ ዋላ ይቃተሉ ዋላ ይናጥዑ፣ ከምዚ ገበርትና እንዲዮም ዓመፅትና እንዲዮም ገለ ዝብሉ ኣለዉ። እዚኦም ከዓ ካልኦት ሰዓብቲ ኣለዎ። ስሙር ርእይቶ ንኸይህልዎም እዩ ዝፅዕር። ምክንያቱ ሓደ እንታይ እቲ መንግስቲ ብልክዕ ዝሓስብ ንኸይትፈልጦ የብሉን፣ ሓሳብ የብሉን። ጥራይ ከመይ ኢሉ ነታ ኣብ ስልጣኑ ንኽቕፅል ዝፅዕረላ ሜላ ጥራይ እያ ዘላቶ። ካልኣይ ሓደ ርእይቶ ዘለዎ ድምፂ እንድሕር መፂኡ ከዓ እቲ ሰብ ሓደ ኣጀንዳ ተዛሪቡ ፅባሕ ንግሆ እንተኸቋወሞ እንተኸድግፎ ማለት እዩ። ሕጂ ክልተ ሰለስተ ኣርባዕተ ዓይነት ኣብዚ ነናእሽቱ ሚድያታት ተሪኢኻዮም ኩሎም ነናቶም ኣጀንዳ ኣለዎም። ነናቱ ሕጂ ድሕሪ እዚ ዝስዕቡ ሰባት ኣለዉ። ስለዚ ነቲ ክሕይል ዝደለይዎ ይሐይልዎ፣ ነቲ ክውቃዕ ዝደለይዎ ርእይቶ ከዓ ነንሕድሕዶም ከም ዝዋቕዑ ገብሮም። ነዚ ኩሉ ኣጀንዳ ዝህብ ሰብ ግን ካልኦት ኣለዉ ብድሕሪት። ንሳቶም ፈልጥዎ ድዮም ኣይፈልጥዎን፣ መን የቃትሎም ከም ዘሎ መን የዋቕዖም ከም ዘሎ ኣይመስለንን እብል። ገሊኦም ግን ብጣዕሚ በላሕቲ ስለ ዝኾኑ ከዓ ዝመፀ ይምፃእ ኣብ እምነትና ጠጠው ክንብል ኢሎም ድዮም ዝዛረቡ ዘለዉ ኢለ ዝጥርጥሮ ነገር ኣሎ። ኣነ ግን መሰረቱ እቲ ኣጀንዳ ናይቶም ብድሕሪት ዘለዉ ለኣኽቲ እዮም፣ እዞም ኣብዚ ዘለዉ ተቐበልቲ እዮም። ሕጂ ሓደ እንታይ ከም ዝሓስብ እቲ መንግስቲ ንኸይንፈልጥ እዩ፣ ካልእ ስሙር ርእይቶ ንኸይህሉ እዩ። ተዓንቶ ዝበልኩ ይበሃል መገዲ ዝደግሞ ዘለኹ ናይ እስራኤል እንድሕር ኮይኑ ከዓ ቁሩብ ከምዚ ዝሰምዖ ካብ ቁፅፅሮም ዝወፀ ሓደ ዝተወደበ ሓይሊ ነይሩ መስለኒ። ስለዚ ገሊኦም ንምዝኽኻር ዝኣክል ነቲ ርእይቶ ዝያዳ ንኽትጥርንፍዮ ወይ ንክተምፅዮ፣ እቶም ሓደ ልቢ ዝበሃሉ ወገን ነይሮም፣ ብኤምባሲ ዝመሓደሩ ፍኖተ ሰላም ወይ ፍኖተ ሰላም ዝበሃሉ ከዓ ነይሮም። ሕጂ እቶም ፍኖተ ሰላም በቲ መንገዲ ናይ ኤምባሲ ዝመሓደሩን ናቱ ትእዛዝ ዘኽብሩን እዮም። ኣብቲ ባእሲ ከዓ ብዙሕ ዘይኣተዉ ምዃኖም ዝግለፁ እዮም። ንዕርቂ እውን ዝፅዕሩ ዝነበሩ ምዃኖም ይግለፅ እዩ። እቶም ሓደ ልቢ ዝበሃሉ ከዓ ነቶም ፍኖተ ሰላም ብከባቢ እውን ፀግዖም ዘትሓዙ ወይ ከዓ ናብ ሓደ ዘፀግዑ፣ በቲ ኣብ ሃገራዊ ዝኾነ ጉዳይ እውን ዝያዳ እቶም ሓደ ልቢ ብሃገራውነቶም ዝሓስቡ ምዃኖም ዝኣምኑ። ስለዚ እቲ መንግስቲ ይብሉ ዋላ እኳ ንሃገርና ንፈቱ ንድግፎ ንኹን እምበር ነዚኦም እዩ ዘድሊ ዘሎ፣ ንዓና ከዓ የወግነና ኣሎ ዝብል ርእይቶ ከም ዝነበሮም፣ ንውሽጢ ኤርትራ ከይዶም ከዓ ናቶም ናትና ዝብልዎም ሰበ ስልጣን ይረኽቡ ከም ዝነበሩ ገለ ይዝረብ እዩ። እዚ ካብ ዝሃብኩ መረዳእታን ትዕዝብትን ተበጊስኪ ትውስኽዮ ነገር እንድሕር ኣሎ ከም መዘኻኸሪ የቕሪበልክ እተ ነጥብታት። ኣጋጣሚ ገርመካ ንለንቅነ ሓደ ቤተሰብ እዩ፣ ለንቅነ ኣይፈልጦን እየ ብኣካል፣ ቴሌፎን ደዊሉስ እስራኤል ስለ ዝነብረ ዕለን ነይሩ፣ ምስቶም ደቂ ሓደ ልቢ ከም ዝነበረ ዕሊልኒ፣ እስከ ኣረዳእኒ ኢለዮ። ነብስና ክንከላኸል ዝቐምናዮ ምጥርናፍ ኢሉ እቲ ኤምባሲ ሕሊፉ ስለ ዝሃበና፣ እቲ ኤምባሲ ስለ ዘይኣመናዮ ነብስና ንምክልኻል ኢልና ዝቐምናዮ ምውድዳብ እዩ። ቅንጣብ ካልእ ነገር ኣይነበረናን፣ ድሕነትና ኢልና ኢና ደቐምናዮ ኢልኒ። ክሳብ ክንደይ ሓቅነቱ እቶም ኣብኡ ዝነበሩ ፈልጥዎ። ዋላ ነቶም ተቃወምቲ ዝነበሮ ርእይቶ ከማን መብዛሕትኦም ከሲሮም ዝብል፣ ኣይ ህይወቶም ክመርሑ ኣይ ለውጢ ከምፅኡ ብዙሕ ነገር ብዛዕባኦም ሕማቅ ከም ዝስምዖ እዩ ዕሊለኒ ክብለካ ክእል። ግን ኣነ እቲ ዓቢ ኣጀንዳ ኢና ክንርኢ ዘለና። ሓንቲ ካብዞም ደገፍቲ ብዙሕ ታሽሙ ዘሎ ኣይኮነን፣ ግን እንታይ ትብል ነራ፣ ኤርትራ በፂሓ ዝመፀሲ መንግስቲ ኤርትራስ ካብ ክልተ ሰብ ንላዕሊ ምጥርናፍ ከምደይ ፍቀሱት ኣይትፈልጥ እንዲኻ ትብሎ ነራ ንሓደ ዩቲበር። ኣብኡ ከይዳ እኳ ኢኹም ኢሎም ነጊሮማስ ኣቃሊዓቶም ካብ ክልተ ሰብ ንላዕሊ። ስለዚ እቲ ምጥርናፍ ናይዞም በዓል ሓደ ልቢ ከዓ ካብ ክልተ ዘይኮነስ ኮላይ ጉልበት ዘለዎ ሓይሊ ዘለዎ ምጥርናፍ እዩ። ስለዚ እዚ ንዕኦም ኣስጋኢ እዩ። ካልእ ሮል ሞዴል እዮም ማለት እዩ። ካልእ ዋላ ብጎነፅ እውን ዝምልስ ኖ ድብል ነቲ ኤምባሲ ቻለንጅ ዝገብር ሓደ ታሽሙ ተፈጢሩ። እዚ ቆልዓ ዝበልኩካ ለንቅነ ደው ኢለ ዝበልኩካ ግን ሕጂ ምስቶም ፍኖተ ሰላም ብሓባር ሓቢሮም እዮም ብለኒ ነይሩ። ሓደ ኮይኖም እዮም። ኤምባሲ ከዓ ተዓፅዩ፣ እቲ ኤምባሲ ዘዋፍሮ የለን። እቲኦም ሓባር ኮይኖም እዮም። ሕጂ ዋላ ሓንቲ ፀገም የብሎም ገለ ብለኒ ነይሩ። ሕጂ እንታይ ኢና ክንርዳ ኣለና? እቶም ተቃወምቲ ኸ ይርእይዎ ድዮም ከምኡ እንተኢልካ እቲ ክፍኣት ናይቲ ኤምባሲ እንተዝርእይዎ ምስ ኣሕዋቶም ኣብ ክንድዚ ዓይነት ደማዊ ግጭት ኣይምኣተዉ። ብልቦም ሓደ እዮም። ብፍላይ እቶም ምስ ኤምባሲ ዝተባእሱ ሲ ሓልዮት ናይ ኤርትራ ዘለዎም እዮም ማለት እዩ። ብውሕዱ ነብሶም ክከላኸሉ ከም ሰብ ከም ሃገራውያን ጠጠው ዝበሉ እዮም። ስለዚ ምስዚኦም እንታይ ዘባእስ ኣለካ እንድሕር ከም ሓቂ ርኢኻዮ። ስለዚ ኣብ ሓደ ጀንቢል ምእታው ዝብሎ ነበርኩ ኣነ ንሱ እዩ ማለት ሲ ዝተኻለ መጠን ሓደ ምንቅስቃስ ክዕወት ተኮይኑስ ፀላእቱ እዩ ከውሕድ ኣለዎ። ፀላእትኻ ከተውሕድ ከዓ ካብቶም ፀላኢኻ ዝወደቦም ሰባት ናባኻ ከተምፅእ ኣለካ። ነዚ ከተምፅእ ከዓኒ ሜላ ሓትት። ሕጂ ብዛዕቶም ንኣሽቱ ቆልዑ ብዛዕቶም ጎነፃዊ ስጉምቲ ዝወስዱ ይኮነን ዝዛረብ ዘለኹ። ብዓብዩ ነቲ ነገር ዲዛይን ዝገብሩ ንዕኡ ድጉስጉሱ ሰባት ግን እዚ ከስተብህሉሉ ግብኦም። መን እዩ ፀላኢኦም? እቲ ፀላኢኦም ከለልዩ ይግብኦም። ስለዚ እቶም ብፍኖተ ሰላም ተጠርነፉ ድዮም ዋላ ብሓደ ልቢ ተጠርነፉ ድዮም ብግብሪ ፀላእቶም ድዮም? ከም ሓቂ እንድሕር ርኢኻዮ ኣይመስለንን ኣነ ብጃምላ ማለት እዩ። ኣብ ውሽጦም ካልኦት ውልቀ ሰባት ነይሮም ድዮም ምስቲ ኢንተረስት ግሩፕ ምስቲ ናይ ረብሓ ጉጅለ ዝተኣሳሰሩ? ነዚኦም ከተለልዮም ኣለካ። ንዕኦም ከ ብውልቆም ዝኾነ ሕጋዊ ስጉምቲ ዲኻ ክትወስድ ገለ ከዓ ክትውጥን ትኽእል። ብጃምላ ኣብዚ ተወደበ ፀላኢ ኣብዚ ተወደበ ፀላኢ እዩ ምሳይ ክሳብ ዘይኮነ ፀላኢ እዩ ምሳይ ክሳብ ዘይተሰርዐ ፀላኢ እዩ ዝብል ፖለቲካ ግን ብጀካ ክሳራ ጥቕሚ ይብሉ ዝብል እምነት እዩ ዘለኒ። ሓደ ካብቶም ቃለ መጠይቕ ዝገበርኩሎም ሰባት እንታይ ኢሉ ይዕለኒ ነይሩ? እዞም ብሓደ ልቢ ተጠርኒፎም ዘለዉ ሰባት ኣንጻር እቲ ኤምባሲ ጠጠው ዝበሉ እዮም። እንድሕር ደኣ ኣእሚንካዮም ከዓ ኣንጻር እቲ ስርዓት እውን ጠጠው ክብሉ ዝኽእሉ እዮም። ጥራሕ እስኻ ኣብ ሃገራውነትካን ኣብቲ ንሃገር ዘለካ ጉዳይን ክተእምኖም ኣለካ። ኣብ ቀረባ እዮም ዘለዉ፣ ንኽቐርቡኻሲ ኣብ ቀረባ እዮም ዝብል ርእይቶ የካፍለኒ ነይሩ። ግን እቲ ርእይቶ እቲ ኣብቲ ግዜ እቲ ተሰማዒ ጥራሕ ዘይኮነስ ንምንታይ ኢልካዮ ዘብል ግዜ እውን ነይሩ። ብጣዕሚ ሕማቕ ግዜ ነይሩ። ከም ዝተረዳእኒ እቲ ስርዓት ዋላ ደጋፊኡ ኮንካ ብዝተወደበ ሓይሊ እንድሕር ደኣ ተጠርኒፍካ ሃሊኻስ ኣይፈትወካን እዩ ወይ ፋሕ ብትን ከእትወልካ እዩ ዝደሊ ትብልኒ ኣለኻ። ኣብ መጨረሽቱ እዞም ሓደ ልቢ ዝበሃሉ ከምዚ ንስኺ እውን ርኢኽዮ ዘለኺ ገሊኦም ኣሜሪካ፣ ዝበዝሑ ዩጋንዳ፣ ኣፍሪቃ ሃገራት ተመሊሶም ኣለዉ። ካብኡ ዝበዝሑ ወፂኦም እዮም። ሕጂ ናብቲ ደላይ ፍትሒ ኢና ክንመፅእ። ክንዲ ምንታይ እዩ ከስተውዕል ዝግብኦ? ክንዲ ምንታይ እዩ ክረቅቕ ዝግብኦ? ንብዙሕ ፀላኢ ብምግባሩ ዝኸስቦ ነገር ኣለዎ ድዩ? ወይ ነቲ ናይ ብሓቂ ፀላኢ ፈታዊ ብምግባሩ ዝኸስቦ ነገር ኣለዎ ድዩ? ኣናብብኡን ነገራት ዘለዎ መረዳእታን ልክዕ ድዩ? እንታይ ክቕይር ኣለዎ? እንታይ ከመሓይሽ ኣለዎ? ከም ህዝቢ ፀላኢ ተቐምጥኒ ኢኻ። እቲ ዝዓበየ ጌጋ ዝተገብረ ኣብዚ ደንበ ተቃውሞ ድብሎ ከምኡ እየ። ከም ህዝቢ ኣብ ኤርትራ ዘሎ ህዝቢ እንድሕር ዝበዝሕ ኮይኑ፣ ኣብ ኤርትራ ዘሎ ህዝቢ እንድሕር ንኢሳያስ የጣቕዓሉ ኮይኑ፣ ነዚ ብምሉእ ከም ፀላኢ እንድሕር ትሓስብ ኮይንካ፣ እቲ ጌጋ ናይ ፖለቲካ እሱ እዩ። ነቶም ሰዓብቲ ኣይብልኒ፣ ነቶም ኤሊት ናይ ኤርትራ ግን ናብዚ ገጾም ከቕንዕዎ ግብኦም። ከም ህዝቢ ፀላኢ ኣይተቐምጥን ኢኻ። ንምሉእ ሰራዊተይ ፀላኢ እንድሕር ኢልካ፣ ማዕሪኡ ዓጢቕካ ክሳብ ትምክቶ፣ ክምክተካ እዩ ማለት እዩ። ስለዚ ከመይ ጌርካ ነቶም ደገፍቲ፣ እቶም ውሕዳት ደገፍቲ፣ እሶም ኣይንፈልጦም ኢና እኳ፣ እቶም ኢንተረስት ግሩፕ እኮ ኣይንፈልጦም ኢና። ኣብ ጓይላ ይረኽቡ፣ ባንዴራ ሒዞም ኣይስዕስዑ እሳቶም። እዚ ባንዴራ ሒዙ ዝስዕስዕ እቲ መብዛሕትኡ እዚ ብህልኽ እውን ድሕዞ ነዚ ጉዳይ፣ መብዛሕትኡ እቲ ኢሳያስ ንኤርትራ ፅቡቅ ገብር ኣሎ፣ ኢሳያስ ንኤርትራ ተኸላኺሉላ ዘሎ፣ ኢሳያስ ተድየሊ ዓድና ከም ከመይ እያ ክትኮን ሕጂ ምሳሌ ከማን የለን። ከም ሩዋንዳ ከም ሶማልያ ባህል ነይሩ ቀደም። ሕጂ ግን ንሳተን ዝሕሻሉ ግዜ እውን ኮይኑ ክትከውን እያ። ወይ ሕጂ ከምዚ ናይ ሶርያ እውን ስርዓት ኣልቦነት ከጋጥም ይኽእል እዩ ኢሎም ዝሓስቡ ሰባት እዮም። ከጋጥም ይኽእል እዩ፣ ክኽእልን ፈረቓን። እሱ ከየጋጥም ሕጂ ኢሳያስ ሕጂ እዩ ቁም ነገር ገብር ዘሎ። እሳይ ናብቲ ዓንቶ ዝበልኩ ኸ እሳቶም እሱ ዝተኸሎ ፈንጂ ከይትኮስ ሕጂ እዩ ሃገራዊ ዕርቂ ገይሩ ድዩ ዝኾነ ይኹን ለውጢ ገይሩ ድዩ ተላሊ ብሓቂ ታሽሙ ኮይኑ እቲ ንኤርትራ ናብ ዲሞክራሲ ገፁ ክወስዳ ዝደሊ ኮይኑ ወይ ከምቲ ዝነግረና ናይ ህዝብታት ስቃይ ፍጊዕ ኢልዎ ናይ ይርጋለም ዝገበረታ ምስ መስትያት ቤትና ርኢ ነይረስ ብዛዕባ ሱዳን ህዝቢ ዓቕሉ ፀቢብዎ ገለ ኢሉ ኢሳያስ ነይረ። ኩሉ ግዜ ኣነ ዝስምዓኒ ከምኣ ዓቕሉ ፀቢብዎ ህዝቢ ዓቕሉ ዝፀቦ ከም ዝገብር ገለ ብል ነይሩ። ዓቕሉ ዝፀቦ ከዓ ህዝቢ ኤርትራ ከዓኒ ገለ ክገብር እዩ። ስለዚ ደጊፍዎ ፈትይዎ ገለ ኣይኮነን፣ ንሱ እዩ ስቃይ ዘሕልፎ ዘሎ። ስለዚ ነቶም ውሕዳት ኣብ ክንዲ ታርጌት ምግባር እቲ ደንበ ተቃውሞ ከዓ ብምሉእ እቲ ህዝቢ ወይ እቲ ዝበዝሐ ደጣቕዕ ምስኡ ከም ፀላኢ ኣቐሚጡ ስለ ዝጉስጉስ እቲ ምልክቱ ከዓ ኣብዚ ደገ ስለ ዝተረኣየ እቲ ዝበዝሐ ውሽጢ ዘሎ ሕጂ ከመይ ገይረ ይኣምነካ? ዘይኣምነካ ከዓ ምሳኻ ክሕግዘካ እውን ኣይክእልን እዩ። ክሳብ ፅኒሕ ኢለ ተወሳኺ ዘምፅእ ኣብዚ ናይ ሶርያን ኣባና ፈጢርዎ ዘሎ ርእይቶን ተሰገርና ፅቡቕ መስለኒ። ናይ ሶርያ ከመይ ከም ዝረኣኽዮ ቁሩብ ክተካፍልኒ ኢኺ። ሕጂ ኣብዚ ድሕሪ ናይ ሶርያ ፍጻመ ከዓ ገለ ሰባት እንቋዕ እቲ ሽግር ተፈትሐ፣ መስተርሆት እንቋዕ ረኸበ ህዝቢ ሶርያ፣ እቶም እሱራት እንቋዕ ተፈትሑ ዝብል ኣሎ። ገለ ከዓ ኖ ሕጂ ኸ ናበይ ከም ዝኾነ እቲ ለውጢ ከይረኣናሲ ፅቡቕ ኣይንብልን ኢና። ናይ ሊብያ ተመክሮ ኣሎ፣ ናይ ብዙሓት ሃገራት ተመክሮ ንርኢ ኣለና። ናብ ከምኡ ክትከይድ ትኽእል እያ ሲርያ ዝብሉ ከዓ ኣለዉ። እስኺ ከመይ ትርእዮ ነቲ ናይ ሲርያ ለውጢ? ብናይ ኤርትራ መንፅር ክትርእዮ ከለኻ ከ እንታይ ይረኣየኪ? መጀመርያ ሲርያ ኣብ ሰውራ ኤርትራ መዓት ዛንታ እዩ ዘለዎ። እዚ ሕጂ ዝንኣሽቱ ወለዶ ይፈልጦን እዩ፣ ግን ሶርያ ኣብ ሰውራ ኤርትራ ክሳብ ኣብ ናይ 1967 ኲናት ምስ እስራኤል ተገብረ ተሳተፉ ተጋደልቲ ኤርትራውያን ኣለዉ። ክዕለሙ ኢሎም ምስ ከዱ ኣብኡ ኲናት ኣጋጢሙ ኣብኡ ዝተዋግኡ ሰባት ከማን ይፈልጥ ነይረ። ሕጂ እቲ ዝርዝራቱ ረሲዐዮ። ስለዚ ምስ ሰውራ ኤርትራ ብጣዕሚ ታሽሙ እዩ ነይርዋ። እዚ ሕጂ ዝነበሮም ዲፕሎማሲ ዝፈልጦ ነገር የብለይን። እቲ ቀደም ግን ሶርያ ኣብ ሰውራ ኤርትራ ብዙሕ ቦታ ነይርዋ እዩ። ከመይ ኣንቢብክዮ ተልካኒ ከምዚ ዓንቶ ንብሎ ዝፀናሕና ንስድራ ቤት ሓደ ስድራ ቤት ኣቦን ወድን ስለ ዝኾነ እዩ እምበር እቲ ዝኸፍአ መልክዕ ናይ ዲክታተር እዩ። ካልእ እቲ ዝዓመቆ ዓውደ ውግእ ናይ ማእከላይ ምብራቕ እዩ። ከም ዒራቅ ከም ገለ ካልእ ፖለቲካ ኣለዎ ብጀካቲ ናይ ውሽጢ። ከምዚ ንሕና እቲ ናይ ቀይሕ ባሕሪ ፖለቲካ መዓት ሽግር ዘለና ኣብቲ ከባቢ ንሳቶም ከዓ ምስ እስራኤልን ገለን ዝተተሓሓዘ ምስ ናይ ሺዓን ሱንን ዝበሃል ፖለቲካ ኣብ ርእሱ ዝኸኣለ ዕግርግር ኣሎ። ኣብ ውሽጢ እዚ ዕግርግር ተደጊፎም ፀኒሖም እቲ ዝግፎ ነበረ ዓንዲ ነቕነቕ ምስ በለ ከዓኒ እዚ ዋላ ሓደ ብዘገርም ለውጢ ርኢናዮ። ነዚ ንእሽተይ ወለዶ ሕጂ ብጣዕሚ ፅቡቅ እዩ ናይ ሶርያ ኩነታት ክርኢ። ምክንያቱ እቲ 2011 ናይ ዒራቅ ናይ ሊብያ ቀዛፊ ክወርድ ከሎ፣ ናይ ዒራቅ ሳዳም ሕሴን ክወርድ ከሎ፣ ኣብ ግብፂ ተገይሩ መሊሱ ዝተገብረ ዕልዋ፣ ብሓፈሽኡ ናይ ዓረብ ስፕሪንግ ዝነበረ ፀገማት እዚ ሕጂ ዘሎ መንእሰይ፣ እዚ ኣክቲቭ ዘሎ መንእሰይ ቆልዓ እዩ ነይሩ ማለት እዩ። ሕጂ እዩ ናይ ሶርያ ዝርኢ ዘሎ ማለት እዩ። ስለዚ ፅቡቅ ነገሩ ዲክታተራት መወዳእቱ ከም ዝወፁ፣ ዲክታተራት ነብሶም ከም ዝፈትዉ፣ ዲክታተራት እግለ ዘይብሉ ሃብቲ ዋላ ን10 ወለዶ ገቢቶም ከም ዘይዓግቡ ሓደ ፅቡቅቲ ምልክት እዩ ዝበልኩካ። እቶም ኣብ ናይ ቅድሚ ሕጂ ኣብ ናይ ዒራቅ ኣብ ናይ ሊብያ ዘይረኣዩ መንእሰያት፣ ሕጂ መንእሰያት ዘለዉ ሽዑ ቆልዑ ስለ ዝነበሩ ሕጂ ጭቡጥ ኣብነት ንዕኦም ፅቡቅ መዘኻኸሪ እምበር ንዓና እኳ ካልኣይ ሳልሳይ ራብዓይ ግዜ እዩ ዝኸውን ነዚ ናህና ዕድመ፣ ንዓኻትኩም ከዓ ምናልባሽ ካልኣይ ግዜ ክኸውን ይኽእል እዩ። ስለዚ ዘመሓላለፍዎ መልእኽቲ እንተልዩ ሕጂ እውን ክደግሞ ናይ እርጋኣለም ምስ መስትያት ሜና ዝገበረቶ እንታይ ኢለ ሓስብ ነይረ መሲልካ ሽሻይ? ካብዚ ታሽሙሲ ካብ ናይ እስራኤል ናባ ናይ ሶርያ ሪኦም ዝግረሙ ዘሎ እዞም ኤርትራውያን ሲ ንርጋኣለም ዘይሓትዋ ትብል መደብ ደይትሰርሕ ገለ ክብለካ ደልየ ነይረ። ንርጋኣለም ዘይሓቶ፣ ርጋኣለም ክንደይ ተዛሪባ፣ ክንደይ ፅሒፋ። ርጋኣለም ፍስሃ ማለት እዩ ገጣሚትን ፀሓፊትን። ኩሉ እቲ ዘስካሕክሕ ቤት ማእሰርቲ ናይ ህግደፍ ሪኣ ዝተበለት ሓፍትናስ ተዛሪባ ሃሊ ኣብ ክንዲ ብናይ ሶርያ ክንግረምሲ ንርጋኣለም ምሕታት ደይቀልልን ንብል ቀንየ ሰምዖ ነይረ ናታ። ገርመኒ ማለት እቲ ናይ ሶርያ ምስ ረኣኹ ኣነስ ኣይድቅስን ኣይሪኦን እየ ኢለ ይውስን፣ መሊሰ ከዓ ተመሊሰ ሪኦ። ኣይሪኦን እየ ይብል፣ መሊሰ ከዓ ተመሊሰ ሪኦ። በቃ ከመይ ከም ዘሕምም ማለት እዩ። ከመይ ገይሩ ድቃስ ከም ዝኸልኣካ፣ ከመይ ገይሩ ከም ዘጨንቐካ፣ ከመይ በቃ ሓድጊ ዲክታተራት እዚ እዩ። ኣብ ኤርትራ ከዓ ካብዚ ዝኸፍእ ክንርኢ ኢና። እዚ ናይ ሴድናያ ናይ ቤት ማእሰርቲ ናይ ሶርያ ብጣዕሚ ዘገረመናስ ናይ ኤርትራ ዳ እንታይ ምስ ምንታይ እዩ ክፅውዕ? ካልኣይ የብሉን ማለት እዩ። እቲ ስርዓት ካብኡ ዝነበሩ ዝወፁ ወይ እቲ ዝወፅእ ሓበሬታታት ወይ ካብ ባህሪ ናይቲ ስርዓት እውን ስለ ንፈልጦ ከመይ ገይሩ ከም ድሕዝ ንእሱራት ኣይኮነን ንጥዑያት ሰባት ከመይ ገይሩ ሒዝዎም ኣሎ ስለ ንፈልጥ ካብዚ ዝኸፍእ ብ100 ግዜ ኣራቢሕና ነዚ ስቃይ ናይ ሶርያውያን ክንሪኦ ክንክእል ኣለና። ብኡ ድቃስ ዘይህብ ናይ ኤርትራ ዘሎ ስርዓት ኣብ ልዕሊ ዜጋታቱ ዘውርዶ። ስለዚ ንዓና ሕጂ እውን እርጋኣለም መይሰ ደጋጊመ ክጠቕሳ እየ። እቲ ስቃይ ርኢናዮ ኣለና፣ ተስፋ ከዓ ርኢና ኣለና። ተስፋ ማለት እንታይ ማለት እዩ? ከምዚ ንዘለኣለም ዝመስሎም ከምኡ ከም ዘይኮነ ዝኾነ ስርዓት ንዘለኣለም ዝበሃል ነገር የለን። ስለዚ ኤርትራውያን ካብዚ ዝመሃርዎ ነገር ብፍላይ እቶም ደገፍቱ፣ እቶም ደገፍቱ ክብል ከለኹ ኣነ ሕጂ እቶም ብረብሓ ዝተኣሳሰሩ ብጣዕሚ ውሑዳት እምበር ነዚ ባንዴራ ተኸዲኑ ዘጣቕዕ ገለ ኣይኮነን ወይ ነዚ ናይ ብሓቂ ኢሳያስ መድሕን ናይ ኤርትራ ዝመስሎ ኣይ ንዑ ኣይኮንኩን እቲ መልእኽቲ። ንሱ ብሓደ ኣኼባ ብሓደ ሰሚናር ክትቅይሮ ትኽእል እዩ። ኣነ ደኣ ከምዚ መሲሉኒ ክብለካ ክእል። እቶም ብረብሓ ተኣሳሲሮም ኣብዚ ውዲት እዚ ተሳቲፎም ዘለዉ መብዛሕትኦም ዘይንፈልጦም ገጾም ሕቡኣት ሰባት ግን ዕጭኦም ወሊዶም ኣለዉ እንተኮይኖም ከዓ ደቆም እውን ኣበየነይቲ መሬት ገዲፎም እዮም ክኸዱ። ሕጂ ሓስብ ነይረ ቀዳይሲ ደቂ ባሻርሲ ዋላ ኣብ ሩስያ ከ ክነብሩ ክእሉ ዶ ከም ሰባት? እቲ ናይ ኣቦኦም ግፍዒ ዝረኣየ ሓደ ሩስያውስ እዚ ወዲ ባሻር እዩ ተባሂሉስ ነዛ መሬትሲ እግሮም መሊኦም ክረግፅዋ ክእሉ ዶ? ሕጂ እዚኦም ዲክታተራት ከዓሲ ዕድመ ብፍላይ ምስ ደፍኡስ ንደቆም እንታይ እሾኽ ዘሪኦም ኢሎም ይኸዱ ኣለዉ? ኣበየነይቲ መሬት እዮም ረጊፆም ክነብሩ? ወዲ ክስቶ ምብሃል ጥራይ ዋላ ገበነኛ ኣይትኹን ዋላ ኣብቲ ገበን ኢልካ ኣይትሳተፍ ዝስምዓካ ናይ ሕልና ወቐሳ ኣሎ። ኣቦኡ ከምዚ ዝገበረ እንዲ ኣዲኡ ከምዚ ዝገበረት እንዲያ ክበሃል ከሎ እዚ ነቶም ኣብ ከምዚ ገበን ዝጨማለቑ ዘለዉ ኤርትራውያን ከዓ ካብዚ ናይ ሶርያ ክመሃሩ ክምሕፀኖም ደሊ። ብዓብኡ ከዓ ነቶም መንእሰያት እቶም ቀብዑ ዓረብ፣ ቀብዑ ዓረብ እዩ ዝበሃል መስለኒ ዓረብ ስፕሪንግ ዘይረኣኹም ናይ ሶርያ ትርእይዎ ኣለኹም። ዝኾነ ዲክታተር መኸተምታ ኣለዎ። ተስፋ እውን ድህብ እዩ ከም ትርጋኣለም ዝበለቶ ቃልሲ ጥራይ ክቕፅል ኣለዎ። ቃልሲ ምቕፃል ማለት ከዓ ዝበልናዮ ንህዝቢ ፀላኢ ከይገበርካ ነቲ ህዝቢ ምሳኻ ኣብ ጎንኻ ምስላፍ እያ። ህዝቢ ባዕሉ ተኣሚኑ ብሓደ ለይቲ ይኽእል። ኣትሊስት ኣይፀብኣካን ካልእ ተዘይደገፈካስ ኣይፀብኣካን ሽሻይ ዓቢ ነገር። በቶም ደገፍቲ ወይ በቶም ነቲ ሃገር ንሓስበላ ኢና ዝብሉ ዝወሃብ ርእይቶ ኣሎ። እሱ ከዓ ዝኸፈ ከይመፀና፣ ዝኸፈ ከይመፆ ህዝቢ ኤርትራ ኣደዳ ናይ ደገ በላዕትን ጎበጥትን ከይትኸውን ቀስ ኢልና ህዲእልና ንርኣዮ ዝብል ርእይቶ የካፍሉ እዮም። ካብዚ ዘሎ ኩነታት ዝኸፍእ የለን፣ ዝመፅእ ክመፅእ ኣለዎ። ህዝቢ ከዓ ነቲ ሓድሽ ቻለንጅ ነቲ ሓድሽ ብድሆ ክዳሎ ኣለዎ፣ ዓቕሙ ከርኢ ኣለዎ፣ ደቁ ከዓ ክገብሮ ዝኽእሉ ክገብሩ ክፍተኑ ኣለዎም ዝብሉ ከዓ ኣለዉ። ንዓኺ እንታይ ይረኣየኪ? ኤርትራ ብናይ ደገ ሓይልታት ተጎቢኣ ወይ ከዓ ተወሪራ እቲ ህዝቢ እቲ ሃገር ፋሕ ከይትብል ዶ ትሰግኢ ዋላስ ንሱ ከይከውን እቲ ህዝቢ ዓቕሙ ከርኢ ኣለዎ ክፍተን ኣለዎ እሱራት ግን ክወፁ ኣለዎም መስተርሆት ክመፅእ ኣለዎ ኢልኪ ትኣምኒ? ብክልቲኡ ኣንግል እስከ ስፋሕ ኣቢልኪ ንገርኒ። ኤርትራ ከምኡ ንክትከውን ትሰርሕ ዘሎ እዚ ኤርትራ ዘሎ ስርዓት እዩ። ኤርትራዊ ኣብ ዓዱ ከም ዘይነብር ሃፅ ኢሉ ከም ዝጠፍእ ኤርትራስ ከም ቦታ ገሃነብ እሳት ከም ዝሪኣ ዝገብር ዘሎ እዚ ኤርትራ ዘሎ ስርዓት እዩ። ስለዚ ኤናይ ኤርትራዊ ዳኣ ንኤርትራ ክከላኸለላ ዓደይ ኢሉ ዝከላኸል መንእሰይ እንድሕር ኣጥፊእካዮ ዓደይ ኢሉ ደውፍር ኣብ ዓደይ ቀሲነ ክሓድር ይኽእል እየ ዝብል ኤርትራዊ እንተዘይሃልዩ ኤናይ ኤርትራዊ እዩ ክከላኸለላ ሽሻይ። ስለዚ እቲ ሓደጋ እቲ ስጋት ከኦረድ መፂ እዩ። ዘዝተወልደ እንተ ደኣ ንኤርትራ ጠንጢኑ ኣወፅእ ኣልዩ ዕድል ተረኺቡ እዛ ቦርደር ዶ ትከፈት ሕጂ ኣብ ኤርትራ ክንደይ ሰብ ምተረፈ ኢልና ንገምቶ ባዕልና። ምክንያቱ እቲ ናይቲ ስርዓት ኣከያይዳ ሕጅስ ገለ ለውጢ ክገብር እዩ፣ ሕጅስ ለውጢ ክገብር እዩ፣ ድሕሪ እዚ ናይ ወያነ ኩነታት ሕጅስ ለውጢ ክገብር እዩ፣ ሕጅስ ፖለቲካዊ ፍታሕ ክገብር እዩ፣ ሕጅስ ቁጠባዊ ፍታሕ ክገብር እዩ። ቁጠባዊ ፍታሕ ዶ ፖለቲካዊ ፍታሕ ዝመፅእ ነገር የለን። ፖለቲካዊ ፍታሕ ከይመፀ ቁጠባዊ ፍታሕ መብራህቲ የለን ገለ የለን። ዝቀዳይ ዝገብሮ ዓጀውጀው ሰሚዕካ ኢኻ። ብዛዕባ ኢትዮጵያ ብዛዕባ ሱዳን ዝዛረብ ህዝቢ ብዛዕባ ኤርትራ ዓቕሉ ፀይዎ ከሎ ኣብ ኤርትራ ዝነብር ዘሎ ሰብ ማለት እዩ። ሕጂ እቲ ሓደጋስ ኦረዲ ተፈጢሩ እዩ። ሰብ እዩ ዝዋጋእ፣ ብረት ኣይኮነን ዝዋጋእ። ንኤርትራ ዝፈጠረ ተጋዳላይ ብረት ስለ ዝነበሮ ኣይኮነን፣ እምነ ስለ ዝነበሮ እዩ። ንኤርትራ ክሞተላ፣ ንኤርትራ መወዳእታ ክሓልፈላ። ሕጂ እቲ ህዝቢ ሕጂ እውን ድሌት ኣለዎ። ይርብርብ እዩ ግን ህዝቢ ከዓ እኮ ሽሻይ ምስ በዝሑ ከዓ ይርብርብ እዩ። ቅጭ መፆ እስከ ድመፀ ይምፃእ። እቲ ብስርዓት ናይ ህግደፍ ዝተገፍዐ ህዝቢ ደርጊ ከይመፀካ ኢልካ ክተፈራርሖ ትኽእል? ንገረኒ እሞ። ክንደይ ካብ ህዝቢ ኤርትራ ኢኸ በዚ ዘሎ ስርዓት ተፀቒጡን ተገፊዑን ተሰዲዱን ደቁ ባሕሪ ኣትዮምን ዝተኣሰሩ እሱራት ፍትሒ ዘይብሎም ተሪፎም ኣብ ግዜ ደርጊ ዝረኽቦ ዝነበረ መሰል ናይ እሱራት ምብፃሕ፣ ስልጣን እያ ምብፃሕ፣ ሃለዋቶም ምፍላጥ፣ ኣብ ፍርዲ ምቕራብ እኳ እዩ ከሊእዎ እዚ ዜጋ እዚ ኤርትራ ዘሎ ስርዓት። ስለዚ ነየናይ መግዛእቲ ከይመፀካ ኢልካ ኢኻ ክተፈራርሖ ነዚ ህዝቢ እዚ? ካብዚ ዘሎ መግዛእትስ ኤናይ ከይመፀካ ኢልካ ኢኻ ክተፈራርሖ እንድሕር ብዓይኒ ሰብኣውነት ወይ ብዓይኒ ናብራ እንድሕር ርኢኻዮ? እቲ ሃገር ፋሕ ከይትብል ኢሎም ዝሰግኡን ርእይቶኦም ዘካፍሉን ከ እንታይ ኣለኪ ርእይቶ? እታ ሃገር ፋሕ ከይትብል ንዝብል ከኣኒ እዚ ስርዓት እዚ ሲ በዚ ዝኸዶ ዘሎ እንተቐፂሉስ ፋሕ ክትብል እያ። ተረዲእካ እንዳለኻ ሺሻ? እቲ ዘሎ ስርዓት እዩ ፋሕ ዘብላ ዘሎ። እሱ ንሱ ስለ ዝኣምን መጀመርያ ኣብዚ ኤርትራ ዘሎ ስርዓት ኣነ ከስምረላ ዝደሊ ካብ ኤርትራውያን ቀደም እዩ ተስፋ ቆሪፁ፣ ሕጂ ኣይኮነን። ስለዚ ኤርትራውያን ተስፋ ስለ ዝቆረፀ እዩ ብዛዕባ ኢትዮጵያ ድሓስብ። መሰረቱ ብዛዕባ ኢትዮጵያ ብዙሕ ተስፋ ቆሪፁ፣ ተስፋ ቆሪፁ ክትብሊ ከለኺ ከመይ ማለትኪ ኢኺ? ማለት ኣይደለዮምን? ብዛዕባ ኩሉ ግዜ ብዛዕባ ኢትዮጵያ ዝግደስ፣ ካብ ንግሆ ብዛዕባ ኢትዮጵያ ዝግደስ ነቲ ኣብ ከባቢኻ ሰላም እንተልዩ ኢኻ ሰላም ክትነብር ትኽእል ድብል ናይ ገርህታት ፖለቲካ ጥራይ ኣይመስለንን። ኣነ ትንታነ እዩ፣ ኣነ ዝብሎ ደይ ክኸውን እመርፅ ማለት እዩ። ክቱር ተገዳስነቱ ግን ብፍላይ ሕጂ ኣብ ኤርትራ ገበን ስለ ዝፈፀመ ኣብ ኤርትራ ዘሎ ስርዓት ተሓታቲ እዩ። ልክዕ ከምዚ ናይ ሶርያ ዝበልናዮ ተሓታቲ እዩ ኤርትራ ዘሎ ስርዓት። ተሓታቲ ስለ ዝኾነ ስልጣኑ ዝሕልዎ እዩ ዘድልዮ። ስለዚ ኢትዮጵያውያን ጥራይ እዮም ብቐረባ ስልጣኑ ክሕልውዎ ዝኽእሉ። ስለዚ እምነቱ ንሱ እዩ፣ ናተይ እምነት ንሱ እዩ። ሶሻል ቤዙ ካብ ኣብ ኤርትራውያን ንላዕሊ ኣብ ኢትዮጵያ ክገብሮ እዩ ዝደሊ። ስለዚ ብኢትዮጵያውያን ኢትዮጵያ ከሞ ስልጣኑ ክትሕልወሉ ትኽእል ድያ በዚ ዘሎ ግዜን በዚ ከም ሃገር ጥራይ ኮንካ ትሪኦ፣ ከም ሃገር ጥራይ ኮንካ ትሪኦ ሽሻይ፣ ከም ሰባት ኣብ ኤርትራ ዘሎ ኤርትራዊ እየ ዝብል፣ ቅድሚ ሕጂ ጠቂሰያ ነይረ፣ እዚኣ ደግማ፣ ኣብ ኤርትራ ዘሎ ኤርትራዊ እየ ድብል፣ ወደባት እየ ድብል፣ ተጋዲለ እየ ድብል፣ ገይረላ እየ ድብል፣ ፃማ ኣይረኸብኩም በዚ ስርዓት እዚ ተበዲለ እየ ዝብል ኣጥፊዎ እኮ እዩ። ኣሎ ድዩ? ክንደይ ካብ ሰብ እዩ ተሰዲዱ ዘሎ? ትሕቶ ዘለዎ እኮ ተሰዲዱ እዩ። እቲ ተቃውሞ ዘለዎ እኮ ተሰዲዱ እዩ። ስለዚ ወይ እቶም ዝድግፍዎ ወይ ብገለ ምክንያት ዝተረፉ ጥራይ እዮም ከዓ ዘለዉ። ስለዚ ብመን ትክኦ ኣሎ? እንታይ ዓይነት ሰባት እዩ ሒዙ ዘሎ? መልሚሉ ዘሎ? ኣብቲ ሰኪዐት ዘለዉ ከ እንታይ ዓይነት ሰባት እዮም? እዚ ብጣዕሚ ምምርማር ዘድልዮ እዩ። ምናልባሽ ሕጂ ትብለኒ ኣለኺ ኢትዮጵያ ክትብሊ ከለኺ ኣብ ውሽጢ ዘለዉ ናይ ኢትዮጵያ መበቆል ዘለዎም እዮም ዝሕልውዎ ዘለዉ ዲኺ ትብለኒ ዘለኺ ዋላስ ናይ ኢትዮጵያ ዝግደስ ምክንያቱ ኢትዮጵያ እያ ትሕልዎ ዘላ ንዕኡ ኢኺ ትብለኒ ዘለኺ ክትንፅረለይ? ኢትዮጵያ ትሕልዎ ዘላ ኣይኮንኩን ዝብል ዘለኹ፣ ኢትዮጵያውያን እየ ድብል ዘለኹ። ኢትዮጵያውያን ማለት እዞም ዝበልኩኻ፣ እዞም ናይ ኤርትራ ጉጅለ እዚ ተጋዲለ ዝብል፣ ኣበርኪተ ዝብል፣ ተሰዊኤ ድብል፣ ፃማና ፃማ ስውኣትና ድብል፣ ተኣሲሮምና ኣለዉ ሕቶ ኣለና ድብል ብምሉኡ፣ ብፍላይ እቲ ወለዶ ገድልን እዚ ኣገልግሎት ካብ እሞ ንኤርትራ ዝገበረላን ንኢሳያስ ክሓቶ ድኽእል ሰብ ኣጥፊእዎ እዩ። ውሕዳት ክህልዉ ይኽእሉ እዮም፣ ተረዲእካ እንደለኻ፣ እንተልዮም ከዓ ዝተዳኸሙ ሰባት እዮም። ስለዚ እቲ ሰኪዐት ኦረዲ ተኪእዎ እዩ ድብል እምነት እዩ ዘለና። ዘለና ሓበሬታ ከማን ከምኡ እዩ። ክኣምኑኻስ ዝኾነ ነገር ክትህልወካ ኣለዋ። ዶብ ትሰግር ዝኾነት ጨንፈር ክትህልወካ ኣለዎ። ወይ ብስምዒትካ ከዓኒ ብዙሕ ኤርትራ ተሃሉ ይተሃሉ ዘይግድሰካ፣ ኢሰፓ ትኸውን፣ ህግደፍ ትኸውን፣ ወያነ እንተመፂኦም ከማን ዋላ ወያናይ ትኸውን። ከምኡ ዓይነት ካራክተር ዘለዎም ሰባት ምሽ ኣሎ፣ ብኦም እዩ ዝትክኦ ዘሎ። ስለዚ እቲ ብሓፈሽኡ እቲ ኣብ ደገ ፋሕ ምባሉ እቲ ናይ ኤርትራዊ መንነት ፖለቲካ ፋሕ ኢሉ ካልእ ፖለቲካ ሕምዝቕዝቕ ኣትይዎ ከይኣክል፣ እቲ ውሽጢ ዘሎ ኤርትራ ዘሎ ስርዓት ከዓኒ ታርጌት ገይርዎም ኦረዲ ኣዳኺምዎም እዩ። ስለዚ ብተኻእለ መጠን ኤርትራ ፋሕ ከይትብል ባዕሉ ኢሳያስ ፋሕ ከብላ እዩ። የብላ እኳ እዩ ዘሎ። እንታይ ኣለዎ ድዩ? ሰባ እንድሕር ፋሕ ኣቢልካያ መሬት ንበይኑ እንታይ ዋጋ ኣለዎ ድዩ? ስለዚ እቲ ብግብርስ ተገይሩ እዩ። ኦልሞስት እቲ ኣብ ውሽጢ ኣትዩ ከይመፅእ ትፈርሖ ኩናት ሕድሕድ ገለ ዝበሃል ነገር ኣሎ። እንታይ ኢና እሞ ክንገብር? ማለት መተካእታ ከዓ ሕማቕ ዕድል ኮይኑ ከዓ መተካእታ ኣይተገብረን ኣብ ደገ እውን። እዚ ክርስቶስ ክትክኦ ክእል እዩ፣ ክርስቶስ ከሰጋግሮ ክእል ዝበሃል የለን። ኤርትራ ከዓ ዘለዉ ከዓ ኩሎም እቶም ዝረኣዩ እቶም ገበነኛታት እዮም። ሰብ ዘይረኣዮ እዝግሄር ኣብ ገለ ዝሓብኦ ህሉ ዶ? ስፐርያሞ ጸሎት ንገብር። ግን ከምኡ ከይንገብር፣ ከምኡ ከይከውን ሲ ኢሳያስ ክቕጽል ኣሎ? ኖ፣ እሱ ገብሮ ኣሎ ባዕሉ። እቲ ንፈርሖ ንሕናስ እገብሮ ኣሎ። ድሕሪ ኢሳያስ ክኮነን ክጅመር። ሕጂ ኣነስ ብግቡእ ዝገልጻ ዘለኹ ሓዋውሳ ኣለኹ መስለኒ። እቲ ንፈርሖ ዘለናስ ኦልረዲ ፍርቂ መንገዲ ከይዱ እዩ። ተጀሚሩ እዩ እየ ድብል ዘለኹ ኣነ። ኤርትራዊ ካብ ኤርትራ ኣጥፊእካን ዓቕሉ ኣጽቢብካን ከም ድባሳጮ ጌርካን ኤርትራውነቱ ካብዞም መንእሰይ ሕተቶም ሕጂ ኤርትራ ክትምለሱ ትደልዩ ዶ በሎም፣ እዞም ሃዲሞም ዝወፁ። ዋላ ሓደ ሰብ ኣይትረክብን ኢኻ። እዚ ድሕሪ 91 ዝተወልደ ትሕቲ 30 ዘሎ መንእሰይ ሕተቶ ብዛዕባ ኤርትራ። በፍጹም ተኣምር። ሕጂ ትብኡ ደሎ መሳተኦም ተሪፉ ደሎ ከማን ሓደ ቆልዓ ለንቅነ ዕለን ነይሩ ብዝቐኒ። እዞም ቦርደር ናይ ሜክሲኮ ዝኣተው ሲ ኣብቲ ዓድስ ክልተ ሰባት ጥራይ ተሪፎም ኣለዉ መሳቶ ኢለን። ወዲ 28 እዩ። እንታይ ማለት እዩ እዚ? ወዲ 28 ሲ ኣብ መዓት ዓብዪ ዓዲ ናይ ከበሳስ ክልተ ጥራይ ደቂ 28 ኣለዉ ሙሉእ ዓድና ብለን ነይሩ። ስለዚ እቲ ንፈርሖ ዘለናስ እገብሮ ኣሎ እኮ ኢሳያስ። የጽንተና ኣሎ እኮ እቲ ኢሳያስ። እቲ ነንሕድሕድና ምባኣስ ከዓ ሕጂ ዝተኽሎ ዘሎ ምእንቲ ከይንሰማማዕ ብድሕሪኡ። ዝውስኾ የብለይን። ሕቶይ ወዲአ ኣለኹ። በቃ እታ ኣነ እውን ይኣኽለና፣ ብዙሕ ኢና ዛሪብና ምስለኒ። ሽሻይ፣ እታ ብዙሕ ግዜ ዝወቐሱኒ ነገር ኣላ፣ እሳ ክዛረበላ ደልየ። ህግደፍ እቶም ቀዳሞት ጸላእቱ ሕጂ እቶም ደገፍቲ እዮም። ዓንቶይ ኢለያ ነይረ። እቶም ደገፍቲ እዮም ከም ጸላእቱ ዘለዉ ከይሓትዎ። ውሽጡ ስለ ዝፈልጡ ከዓኒ ከየቃልዕዎ። እቶም ቀዳሞት ታርጌት ገይርዎም ዘሎ ሕጂ እቶም ጸላእቱ ዘይኮኑ፣ እዞም እምኒ ዝድርብዩ ገለ ዘይኮኑ፣ እቶም ደገፍቲ እዮም። እቶም ደገፍቲ ከዓ እዚ ተረዲኦም፣ እዚ ጽባሕ ዝቕየር ፖለቲካ ተረዲእዎም ኣብ ጎኒ ፍትሒ፣ ኣብ ጎኒ ህዝቦም ጠጠው ክብሉ እየ ዝጽውዖም። ሓዊ ክሎ እንዶ ኢሉ ሓደ ኣይኮነን፣ ብዙሓት ጽሕፉለይ እዮም። ህግደፍ ገለ ብሉኒ እዮም። እወ፣ ካብቶም ቀንዲ ህግደፍ ሓዊ ኣለና፣ ኣነ መናእሰይ ሓዊ። መናእሰይ እኮ ፕራክቲካሊ። ብቐንዲ ፖለቲካ ናይ ህግደፍ ከቆናጂ ይውዕል ኣብዚ ሜድያ ኣብዚ ቁሩብ ግዜ እዩ ጀሚሩ። ንዕኡ እንኮላ እየ። ከም ገለ ኢለ ጽሒፈሉ መልሲ ተወዲእና ሓደ እዋን ንወሲ ብዛዕባ ታሪኽ፣ ብዛዕባ ገለስ ዘይትጽሕፉ ገለ ኢሉስ፣ እዋ፣ ምስ ታሪኹም ዶ ትቐብርዎም የለኹምን ገለ ኢለ ከዓ ኣነ መሊሰሉ። መሊሰሉ ይፈልጥኒ። ከምኡ ኢለ ምስ መለስኩሉ፣ ከብድደ ጉራጉራ ገለ መለ ኢሉ ከዓ መሊስለይ፣ በዚ ከምዚ ቢትዊን ዘ ላይንስ ገይሩ ማለት እዩ። ኣሚኑሉ፣ ከመይ ይኣምነሉ ክርዳእኒ ይክእልን። ሕጂ ግን ነቶም ኩሉ ግዜ ከምዚ ኢሉ ዳ ሓዊ ህግደፍ ገለ ኢሎም ዝጽሕፉለይ፣ እንኮላይ ንዑ እዩ ዝመልእኽቲ። ጽባሕ ንዝወድቕ ስርዓት፣ ጽባሕ ንዘሕፍር ፖለቲካ ናይዚ ስርዓት ኣይተቋናጁ ጥራይ ዝብሎ ዋላ ንዕኡ እውን። ሕጂ ነቶም ነቲ ስርዓት ዘቋናጅዎ ዘለዉ ኣይተቋናጅዎ። ዋላ እንተቋናጅኹሞ ባዕሉ ፋሕ ከብሎ እዩ። መልክዑ ናይ ብሓቂ ወፂኡ ባዕሉ ይነግረና እዩ። ዝቋናጆ ስርዓት ኣይኮነን። እዚ ኣብ ጎኒ ህዝቦም ጠጠው ክብሉ ነቶም በበይኑ ዓይነት ኣጀንዳ እናሃበ ዘባልዓኩም ዘሎ ደገፍቱ ከዓኒ ክትልብሙ ኣብ ጎኒ ህዝብኩም ጠጠው ክትብሉ። እቲ ድሕሪ ኢሳያስ ከይትኮስ ንፈርሖ ፈንጂ ከዓ ኦልረዲ ሕጂ ባዕሉ ኢሳያስ ከሎ እገብሮ ኣሎ። ንኤርትራን ህዝባን ኣብ ዝተሓተ ደረጃ ድኽነት ኣውሪዱ፣ ኣብ ዝተሓተ ደረጃ ናይ ምክልኻል ዓቕማ፣ ኣብ ዝተሓተ ደረጃ ንሃገርካ ዝጸልእ መንእሰይ፣ ኤርትራ ትበሃል ዓዲ ከም ሓንቲ ስግኣት ዝርኢ መንእሰይ ኣብ ምፍጣር ተዓዊቱ እዩ ኢሳያስ። ናይ ርሑቕ ዕላምኡ ሕጂ ክንዛረበሉ ግዜ ኣይኮነን። እቲ ናይ ቀረባ ዕላምኡ ግን ንዕኡ ዝጻባእ ዝኾነ ይኹን ፍሕት ዝብል ሰብ ንኸይትስእ እዩ። እቲ ናቱ ሌጋሲ ብዝኾነ መንገዲ ክቕጽል እዩ። ንዕኡ ክቕጽል ካብ ኤርትራውያን እምነት የብሉን። ናተይ እምነት ከምኡ እዩ። ካብ ኤርትራውያን ወጻኢ ንኽገብሮ ከዓ ዝኾነ ነገር ክገብር ከም ዝኽእል ከዓ ንሱ ፈሊጥና ክንቃለስ ኣለና። የቐንየለይ ሽሻይ። ለበዋኺ ተሰማዓይ ክኸውን እምነ። ስለ ዝሃብክኒ ግዜ መብርሂ Thank you. ኣመስግነኪ። Thank you ሽሻይ። ኣነ ከዓ ካልእ ግዜ እውን፣ ኣመስግነካ። ንኻልእ ግዜ ዝኸውን ኣስቤዛ እውን ትህብኒ ኣለኺ። I don't know ማለት ይርዳእኒ ብስራሕ ብጣዕሚ ቢዚ ኢኺ። ነዛ ቆፀራ እዚኣ ከማን ሰለስተ መዓልቲ ተሰጋጊርናያ ኣለና። ክንደይ ኣዋርሕ ተሰጋጊርናያ ኣለና። ግን ስቲል ኣነ እውን ኣይገድፈክን እየ። ንስኺ እውን ትሕመሚ ኢኺ፣ ዝከኣለኪ ትገብሪ ኢኺ። ግን ኣዝዩ ብዙሕ ናይ ስራሕ ፃዕቂ ኣለኪ። ምስ ኩሉ እቲ ዘለኪ ናይ ስራሕ ፃዕቅን ሃለኽለኽን ነዚ ክቡር ግዜ ስለ ዝሃብክኒ፣ ስለ ዝሃብክና፣ ስለ ዝሃብክዮም ኣመስግነኪ ከም ወትሩ። Thank you ሸሻ ሓወይ። ወሸለ ዝሰምዕ ተረኺቡ ምዝራብ እንታይ ጥራይ ዝሰምዕ ረኸብ። Thank you። ሰሚዖም ካብ ኤርትራ ከይተረፈ እዮም ዝነግሩኒ ከም ዝሰምዑ። ዓቕምና እዩ። እንታይ መሲልካ ሽሻይ ማዕረግ፣ ምስ ወረደ ይኮና ክንዛረብ ዘለና። ሕጂ ክሪቲካል ግዜ ስለ ዘለና ሕጂ ክንዛረብ ኣለና። So I wish ንጎንጎ ተዛሪብና ክንቂሮ ንኽእል ነገር ተልዩ። Thank you ግን ክብረት። ይሃብካ። ሰላም ምሸት ንዓኺ።